ሰላም ወሰናይ ንዓኹም ይኹን ፈነወና ትከታተሉ ክቡራት ተዓዘብትና። ንሎሚ ሰንበት 3 ግንቦት 2026 ተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዕድም። ፈለማ ቀንዲ ነጥብታቱ። መራሕቲ ኤርትራን ኢትዮጵያን ኣብ ሩስያ ሞስኮ ክራኸቡ ምዃኖም ይግለጽ ኣሎ። ኤርትራን ፋኖን ካብ ትግራይ ክወጹ ህጹጽ ጻውዒት ቀሪቡ። ኣብ የመን ተጨውያ ዝነበረት ናይ ነዳዲ ታንከር ናብ ሶማልያ ገጻ ትጓዓዝ ኣላ። ሚኒስተር ጉዳያት ወጻኢ ኣሜሪካ ንኣኼባ ናብ ቫቲካንን ኢጣልያን ክገይሽ እዩ። እስራኤል ኣብ ደቡባዊ ሊባኖስ ብዝፈጸመቶ መጥቃዕቲ ሰባት ሞይቶም። ዶናልድ ትራምፕ ካብ ሕብረት ኤውሮጳ ናብ ኣሜሪካ ዝኣቱ ናይ ጽዕነት መካይን እቲ ዝኽፈል ቀረጽ ናብ 25% ክብ ከብሎ መደብ ኣለዎ። እዝን ካልእን ብዝርዝር ሒዘልኩም ክቐርብ እየ፣ ክትከታተሉኒ ብኽብሪ ዕድም። ቀዳማይ ሚኒስተር ኣብይ ኣሕመድን ፕረዚደንት ኢሳያስ ኣፈወርቅን ክራኸቡ ቆጸሮ ከም ዝተተሓዘሎም ይግለጽ ኣሎ። ክልቲኦም መራሕቲ ድሕሪ 3 ዓመታት ንፈለማ እዋን ፊት ንፊት ክራኸቡ ምዃኖም ይንገር ኣሎ። ኣብይን ኢሳያስን ኣብ ርእሰ ከተማ ሩስያ ሞስኮ ከም ዝራኸቡ እዞም ናይ ቀደም መላፍንቲ ናይ ሕጂ ተጻባእቲ ኮይኖም ዘለዉ ኣብ ዝራኸበሉ መድረክ ከኣ ፕረዚደንት ግብጺ ዓብደልፈታሕ ኣልሲሲ እውን ከም ዝርከብ ምንጭታት ሓቢሮም። እቲ ዋዕላ ፕረዚደንት ሩስያ ቭላድሚር ፑቲን ዘዳለዎ ኮይኑ ኣብ ዋዕላ ኣፍሪቃ ሩስያ ብዙሓት መራሕቲ ኣፍሪቃ ከም ዝተዓደሙ ክፍለጥ ተኻኢሉ ኣሎ። እቲ ዋዕላ ኣፍሪቃ ሩስያ ንሳልሳይ ግዜ እዩ ዝካየድ ዘሎ። ዋዕላ ሩስያ ኣፍሪቃ ኣብ መንጎ ፌደሬሽን ሩስያን ሃገራት ኣፍሪቃን ዘሎ ሽርክነት ዘዕቢ ላዕለዋይ መድረኽ ዲፕሎማሲ ደረጃ ኮይኑ ኣብ ጸጥታ፣ ቁጠባ፣ ቴክኖሎጂ ዘተኮረ እውን እዩ። ኣብ 2023 ኣብ ሴንት ፔተርስበርግ ዝተኻየደ ዋዕላ ኣብ ቀረባ እኽልን ወተሃደራዊ ምትሕብባራት ዘተኮረ ምንባሩ ዝፍለጥ ኮይኑ ሳልሳይ ዋዕላ ኣብዚ ሒዝናዮ ዘለና ዓመት 2026 ክካየድ መደብ ተታሒዙሉ ኣሎ። እዚ ድማ ካልኣይ ዋዕላ ሚኒስተራት ሩስያን ኣፍሪቃን ዝራኸብሉ ውጽኢት መሰረት ብምግባር እቲ ሩስያ ተዳለወ ዋዕላ ክካየድ ምዃኑ ተፈሊጡ። ቀንዲ መዳያት ዋዕላ ሩስያ ኣፍሪቃ ኣብ ቁጠባውን ጸዓትን ኣብ ምትሕልላፍ ቴክኖሎጂ፣ ዲጂታላዊ ቴክኖሎጂታትን ምትሕብባር ኣብ ጽላት ኒውክሌሳዊ ጸዓትን ብተወሳኺ እውን ኣብ ንኣሽቱ ሞዱላት ሪያክተራትን ዘተኮረ እዩ። ኣብቲ ኣብ 2023 ዝተኻየደ ዋዕላ ብዛዕባ ስምምዕ እኽልን ምክፋል ጸሊም ባሕሪ ዘተኮረ ዘተን ካብ መራሕቲ ኣፍሪቃ ካብ ግጭት ሩስያን ዩክሬንን ብሰላም ንምፍታሕን ዝተወስደ ተበግሶታት ተኻይዱ ምንባሩ ዝዝከር እዩ። እዚ ዋዕላ ሩስያ ምስ ኣፍሪቃ ዘለዋ ርክብ ንምሕያል እትጥቀመሉ መድረክ ኮይኑ ጸቕጢ ምዕራባውያን ንምብዳህን ዋልታዊ ዓለማዊ ስርዓት ንምምዕባልን ዝዓለመ ኮይኑ መብዛሕትኡ ግዜ ጸረ መግዛእቲ ዝኾነ ትረኻን ፕሮፓጋንዳን ንምብዳህ ዝካየድ ዋዕላ እዩ። እምበኣርከስ ክልቲኦም መራሕቲ ኢትዮጵያን ኤርትራን ኣብ ርእሰ ከተማ ሩስያ ሞስኮ ከም ዝራኸቡ ቆጸሮ ከም ዝተተሓዘሎም ዋላ እኳ እንተተገልጸ ዝራኸብሉ ዕለት ግን ክሳብ ሕጂ ብንጹር ኣይተገልጸን ዘሎ። ሰራዊት ኤርትራን ሓይልታት ኣምሓራን ካብ ትግራይ ብህጹጽ ተመዛበልቲ ናብ ምዕራብ ትግራይ ንክምለሱ ህጹጽ ጻውዒት ቀሪቡ። ኣብ ቤት ምኽሪ ሴኔት ኣሜሪካ ላዕለዋይ ኣባል ኮሚተ ዝምድና ወጻኢታት ዝኾነት ሴናተር ጂን ሻሂን መንግስቲ ኣሜሪካ ኣብ ምትግባር ውዕል ሰላም ፕሪቶርያ ሓያል ዲፕሎማስያዊ ስጉምቲ ክወስድ ጸዊዐን። እታ ሴናተር ንዋና ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዝጸሓፈቶ ህጹጽ ደብዳቤ እቲ ውዕል ሰላም ምሉእ ዓቕሚ ዘይምትግባሩን ዞባ ቀርኒ ኣፍሪቃ ናብ ዝገደደ ቅልውላው የቃልዖ ከም ዘሎ ኣጠንቂቓ። ሴናተር ጂን ሻሂን ኣብ ደብዳቤኣ ከም ዝገለጸቶ ሓደ ካብቶም ቀንዲ ውዕላት ሰላም ፕሪቶርያ ዝእዘሙ ነጥብታት ምውጻእ ሰራዊት ኤርትራ ሓይልታት ኣምሓራን ካብ መሬት ትግራይ እዩ። ይኹን እምበር እዚ ውዕል እዚ ብምሉእነት ዘይምትግባሩ እቶም ሓይልታት ክሳብ ሕጂ ኣብቲ ዞባ ምህላዎም ንመስርሕ ሰላም ኣብ ከቢድ ስግኣት ከም ዘውደቐ ኣገንዚባ። ብተወሳኺ እታ ሴናተር ተመዛበልቲ ምዕራብ ትግራይ ብሰላም ናብ ገዝኦም ንክምለሱ መንግስቲ ኢትዮጵያ ዘለዎም ሓላፍነት ንክወጽእ ኣሜሪካ ሓያል ጸቕጢ ክትገብር ከም ዘለዋ ኣተኲራ ገሊጻ ኣላ። እቶም ተመዛበልቲ ወገናት ኣብ ከቢድ ስክፍታን ስእነት ረድኤትን ከም ዘለዉ ዝሓበረ እቲ ደብዳቤ እዚ ጉዳይ እዚ ብዲፕሎማስያዊ መንገዲ ክፍታሕ ከም ዘለዎ ኣተሓሳሲባ ኣላ። ፕረዚደንት ኣሜሪካ ዶናልድ ትራምፕ ርእሰ ሊቀ ጳጳስ ሊዮ ኣብ ማሕበራዊ መራኸቢታት ብምጥቃዕ ካብ መላእ ፖለቲካውን ጽፍሕን ክርስትያን ነቐፌታ ድሕሪ ምርካቡ ሓያሎ ሰሙናት ድሕሪ ምጽናሕ ኣብ ሰሙን እዚ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ንኣኼባ ናብ ቫቲካንን ኢጣልያን ክገይሽ ምዃኑ ክልተ ጋዜጣታት ኢጣልያ ጸብጺበን። ኣብ ሃገራውያን ጋዜጣታት ላ ሪፓብሊካን ካርየን ደላ ሴራን ዝወጹ ጸብጻባት ካቶሊካዊት ሩቢዮ ምስ ሊዮ ብውልቂ ክራኸቡ ምዃኖም ዘመልክት እኳ እንተዘይኮነ ምስ ካርዲናል ፔትሮ ፓሊን ንመሪሕነት ዲፕሎማሲ በዓል ስልጣን ቫቲካን ክራኸቡ ትጽቢት ከም ዝግበር ግን ይገልጹ። ሩቢዮ ንመወዳእታ ግዜ ምስ ሊዮ ዝተባህለ ናይ መጀመርታ ርእሰ ሊቀ ጳጳሳት ኣሜሪካ ኣብ ግንቦት 2025 ምስ ምክትል ፕረዚደንት ጄዲ ቫንስ ተራኺቡ። ትራምፕ ኣብ ወርሒ ሚያዝያ ኣብ ማሕበራዊ መራኸቢታት ንሊዮ ብዙሕ ግዜ ነቒፍዎ። ኣብ ሓደ እዋን ነቲ ርእሰ ሊቀ ጳጳሳት ዘስካሕክሕ ኢልዎ እውን። ሩቢዮ ምስ ሚኒስተር ጉዳያት ወጻኢ ንምክልኻል ኢጣልያን ክዘራረብ ምዃኑ እቲ ጋዜጣ ጸብጺቡ። ትራምፕ ኣብ ዝሓለፈ ወርሒ ኣብ ልዕሊ ቀዳማይ ሚኒስተር ኢጣልያ ጆርጂያ ሜሎኒ ሓንቲ ካብተን ናይ ቀረባ መሓዙት ኤውሮጳ ብዘይምግናን ነቐፌታ ድሕሪ ምቕራቡ፣ እቲ ጉዕዞ ኣብ መንጎ ክልቲአን ሃገራት ዝነበረ ወጥሪ ንምቅላል ዝዓለመ ምዃኑ ተሓቢሩ። እስራኤል ኣብ ልዕሊ ደቡባዊ ሊባኖስ ብዘካየደቶ መጥቃዕቲ ኣየር ኣርባዕተ ደቂ ኣንስትዮ ሓደ ህፃን ዝርከብዎም ብውሕዱ 13 ሰባት ከም ዝተቐትሉ ሚኒስተር ጥዕና ሊባኖስ ኣፍሊጡ። ሰራዊት እስራኤል ነበርቲ ክወፁ ኣብ ዝኣዘዝሉ ኣብ ኣውራጃ ናባቲሕ ኣብ ዝርከብ ሓቡሽ ካብ ዝተቐትሉ ሸሞንተ ሰባት ክልተ ደቂ ኣንስትዮ ሓደ ህፃን ይርከብዎም። ኣብ ወረዳ ሲዶን ኣብ ዝርከብ ዝራርየ ድማ ክልተ ደቂ ኣንስትዮ ሓዊሱ ኣርባዕተ ሰባት ክቕተሉ እንከለዉ፣ ኣብ ወረዳ ጢሮስ እውን ሓደ ሰብ ተቐቲሉ። ብተወሳኺ ብድምር 32 ሰባት ከም ዝቖሰሉ እውን እቲ ሚኒስትር ኣፍሊጡ። ዋላ እኳ ንሰለስተ ሰሙናት ዝጸንሕ ምቁራጽ ተኹሲ ተገይሩ እንተነበረ፣ ኣብ መንጎ እስራኤልን ህዝቡላህን ዝካየድ ዘሎ ውግእ ግን ሕጂ እውን ይቕጽል ኣሎ። ብቐዳም ብኢራን ዝድገፉ ጉጅለ ህዝቡላህ ኣብ ሊባኖስ ንዝርከብ ወታደራዊ ወታደራት መካይን እስራኤል ዕላማ ከም ዝገበረ ገሊጹ። ሰራዊት እስራኤል ብሓሙስ ኣብ ደቡባዊ ሊባኖስ ኣብ ዝተኻየደ ውግእ ሓደ ካብ ወታደራቱ ከም ተቐትለን ካብ መጀመርታ ወርሒ መጋቢት ጀሚሩ ብዝሒ ዝሞቱ ኣባላት 17 ከም ዝበጽሐን ሓቢሩ። ኣብ መንጎ ሊባኖስን እስራኤልን ኣብ ዋሽንግተን ዝተኻየደ ዘተ ስዒቡ ብ16 ሚያዝያ ንፈለማ ን10 መዓልታት ተጻብኦታት ደው ከም ዝብል ተገይሩ ነይሩ እዩ። ክልቲአን ሃገራት ዲፕሎማስያዊ ዝምድና ዘይብለን ኮይነን፣ እቲ ኣብ ዋሽንግተን ዝተኻየደ ዘተ ድሕሪ 1993 ንመጀመርታ ግዜ ኣብ መንጎአን ዝተኻየደ ርክብ እዩ ነይሩ። ብ23 ሚያዝያ ድማ ፕሬዚደንት ኣሜሪካ ዶናልድ ትራምፕ እቲ ምቁራጽ ተኹሲ ንሰለስተ ሰሙን ከም ተናውሐ ኣዊጁ። ትራምፕ እቲ ካልኣይ ርክብ ክልቲአን ሃገራት ኣዝዩ ጽቡቕ ከም ዝተኻየደን ኣሜሪካዊ ምስ ሊባኖስ ብምስራሕ ካብ ህዝቡላ ንርእሳ ንምክልኻል ንምሕጋዝ ከም እትሰርሕን ኣኣንፊቱ ምንባሩ ዝዝከር እዩ። እቲ ብኢራን ዝድገፍ ጉጅለ ኣብቲ ስምምዕ ምቁራጽ ተኹሲ ተሳትፎ ዘይነበሮ፣ እስራኤል ነቲ ስምምዕ እንተ ኣኽቢራቶ ግን ንሱ እውን ንመትከላት እቲ ስምምዕ ከም ዘኽብር ኣመልኪቱ ነይሩ እዩ። እቲ ምቁራጽ ተኹሲ ኣብ ልዕሊ ርእሰ ከተማ ቤሩት ደቡባዊ ከባቢኣን ዝካየድ ዝነበረ መጥቃዕትታት ደው ክብል እኳ እንተተገበረ፣ ኣብ ካልእ ቦታታት ግን ውግእ ይቕጽል ኣሎ። ካብ መጀመርታ ወርሒ መጋቢት ጀሚሩ ኣብ ሊባኖስ 103 ሰራሕተኛታት ክንክን ጥዕናን ህጹጽ ረድኤትን ከም ዝርከቦም 2586 ሰባት ከም ዝሞቱ ሚኒስትሪ ጥዕና ሊባኖስ ይሕብር። ኣብ ሊባኖስ 17 ወታደራት እስራኤል ክቕተሉ እንከለዉ፣ ኣብ እስራኤል ብዝተፈጸመ መጥቃዕቲ ህዝቡላ ድማ ክልተ ሰላማውያን ሰባት ተቐቲሎም ኣለዉ። ትማሊ ቀዳም ንግሆ ሰራዊት እስራኤል ኣብ ደቡባዊ ሊባኖስ ኣስታት 50 መጥቃዕትታት ከም ዘካየደ ገሊጹ። ህዝቡላህ ዝንቀሳቐስሉ ዝነበረ ዋና ቤት ጽሕፈትን ንወታደራዊ ዕላማታት ዝውዕልን ህንጻታት ዕላማ ከም ዝገበሩ እውን ሓቢሩ። ቅድሚኡ ዝተዘርግሑ ሓበሬታት ድማ ሰራዊት እስራኤል ክልተ ዕላማታት ኣየር ቅድሚ ናብ መሬት እስራኤል ምሕላፎም ከም ዘበርዓነ ኣመልኪቱ ነይሩ። ፕሬዚደንት ርእሰ ሓያላን ዓለምና ዶናልድ ትራምፕ ካብ ኣህጉር ሕብረት ኤውሮጳ ናብ ኣሜሪካ ዝኣትዋ ዓበይቲ ናይ ጽዕነት መካይን እቲ ዝኽፈል ናይ ርግጫ ቀረጽ ናብ 25% ክብ ከብሎ መደብ ከም ዘለዎ ኣፍሊጡ ኣሎ። ዶናልድ ትራምፕ ብተወሳኺ ኣብ ውሽጢ ሃገረ ኣሜሪካ ናብ ዝመደበሮም ዓበይቲ ተሽከርከርቲ መካይን ዘፍርዩ ፋብሪካታት ሙሉእ ሙሉእ ካብ ቀረጽ ናጻ ከም ዝኾኑ ብምግላጽ፣ እቲ ፕሬዚደንት ኣብ መደብ ጽላት ስራሕቲ መካይን ኣሜሪካ ዓበይቲ ወፍርታት ብስሩዕ ቀጻሊ ዝኾነ ዓቢ ናይ ምስፍሕፋሕ ዕላማ ከም ዘለዎ እውን ኣጉሊሑ ኣሎ። እዚ ሕጂ ዶናልድ ትራምፕ ወሲድዎ ዘሎ ዓርሞሽሽ ንግዳዊ ስጉምቲ ካብ ዝመጽእ ሰሙን ጀሚሩ ካብ ሕብረት ኤውሮጳ ዝኣትዋ ቀረጽ ናይ ጽዕነት መካይን ናብ 25% ከዕብዮ ምዃኑ ዝገልጽ ዘሎ ዶናልድ ትራምፕ እቲ ምኽንያት ይብል። እቲ ምኽንያት ሕብረት ኤውሮጳ ቅድሚ ሕጂ ኣብ ዝተገብረ ክልቲኣዊ ንግዳዊ ስምምዕ ክኽተል ከም ዘይከኣለ ገሊጹ። ዶናልድ ትራምፕ ኣብ ውሽጢ ሃገረ ኣሜሪካ ንዝሰርሓ ተሽከርከርቲ ግብሪ ኣይክህሉን እዩ ድሕሪ ምባል፣ እዚ ስጉምቲ እዚ ይብል ትራምፕ ኩባንያታት መካይን ኤውሮጳ ቀልበን ናብ ኣሜሪካ ንምስሓብ ዝዓለመ ምዃኑ እውን ከይሓበአ ገሊጹ ኣሎ። ሕብረት ኤውሮጳ ድሮ ነቲ ክሲ ብምንጻግ መልሲ ክህበሉ ከም ዝኾነ እውን ኣጠንቂቑ ኣሎ። እዚ ዶናልድ ትራምፕ ወሲድዎ ዘሎ ከቢድ ስጉምቲ ወጥሪ ክዛይድ ገይርዎ ከም ዘሎን ኣብ ዓለማዊ ዕዳጋታት ዋጋ መካይን ክጸልዎ ዝቕባበ ከስዕብ ከም ዝኽእል እውን ተዓዘብቲ ኣመቶም ዝህቡ ዘለዉ። ካናዳ ምስ ኣሜሪካ ዘለዋ ርክብ ሕጂ ከም ሓይሊ ዘይኮነስ ከም ስትራቴጂካዊ ተቓላዕነት ይረአ ከም ዘሎ ኣብ ቀረባ እዋን ብማርክ ካርኒ ዝተዋህበ መግለጺ ይሕብር። ኣብ ሓደ መሻርክቲ ከቢድ ምጽጋዕ ምስ ግዜ ቁጠባውን ፖለቲካውን ሓደጋታት ክሳብ ክንደይ ክቃልዕ ከም ዝኽእል ኣጉሊሑ። ካርኒ ካናዳ ንግዳዊ ሽርክነት ብምብዛሕ ውሽጣዊ ጸዓትን ብምሕያልን ዓለም ለኻዊ መርገጺኣ ዳግማይ ክትሓስበሉ ከም ዘለዋ ኣስሚሩሉ። ዝቕየር ጂኦፖለቲካዊ ዳይናሚክስን ዝምዕብል ዘሎ ቁጠባዊ ጸቕጥታትን እቲ ሃገር ጽግዕተኝነት ኣብ ባህላዊ ምሕዝነትን ክትቅንስ ይደፍእ ኣሎ። እዚ መግለጺ ብዛዕባ ሃገራዊ ድሕነት፣ ቁጠባዊ ናጽነትን ነዊሕ ዝጸንሐ ምርግጋእን ዝምልከት ሰፊሕ ዝርርብ ዝጸንሐ እዩ። ዓለማዊ ዘይርጉጽነት እናወሰኸ ምስ ከደ፣ ካናዳ መጻኢ ዕብየታ ንምውሓስ ናይ ደገ ተቐላዕነት ንምንካይን ናብ ሓደስቲ ዕዳጋታት ሽርክነትን ክትጥምት ትኽእል እያ። እስራኤል ቅድሚ ኣድማታት ኣብ ደቡባዊ ሊባኖስ ካብቲ ቦታ ክወፁ ኣዚዛ። ሓይልታት ምክልኻል እስራኤል ኣብ መላእ 12 ከተማታት ዓድታትን ዝርከቡ ሰላማውያን ሰባት ህጹጽ መጠንቀቕታ ብምሃብ ነበርቲ ቅድሚ እቲ ዝተመጠነ ወታደራዊ ስርሒታት እንተወሓደ 1 ኪሎ ሜተር ርሒቑ ክወፁ ኣዚዙ። እዚ ወታደራዊ ሓይሊ እዚ ስጉምቲ ምስ ህዝቡላ ዝተኣሳሰሩ መርገፂታት ከም ዝዓለመ ብምግላጽ ኣብ ዶባት ዝቕጽል ዘሎ ጸጥታዊ ስግኣታት ብምጥቃስ ገሊጹ። እዚ ኩነታት ብቕልጡፍ እናገደደ ይኸይድ ኣሎ። ሰላማውያን ሰባት ናብ ካልእ ቦታ ክጉዕዙ ኣብ ዝጸበበ መስኮት ተታሒዞም ኣለዉ። ሓደጋ ሰፊሕ ምግጣም እናዓበየ ምስ ከደ ወጥርታት ልዑል ኮይኑ ይቕጽል ኣሎ። ሓይልታት ዮርዳኖስ ኣብ ደቡብ ሶርያ መጥቃዕቲ ነፈርቲ ብምፍጻም ምስ ዘይሕጋዊ ምትእስሳር ዕጸ ፋርስን ምስግጋር ኣጽዋርን ምትእስሳር ኣለዎም ተባሂሉ ዝጠርጠሩ ቦታታት ዕላማ ኣካይዶም። እቲ ወታደራዊ ሓይሊ እቲ ስርሒት ኣብ ትካላት ምፍራይ መኽዘናትን ዘይሕጋዊ ኣቑሑት ስግረ ዶባዊ ምንቅስቓሳትን ዝጥቀሙሉ ማእከላት ሎጂስቲክ ዘተኮረ ምዃኑ ገሊጹ። እዚ ኣድማታት ኣካል ናይቲ ምስ ዋሕዚ ካብታጉን ኣጽዋራትን ዝተኣሳሰር ስግኣታት ምምካት ዝካየድ ዘሎ ቀጻሊ ጻዕሪ ምዃኑ ይገልጹ። እዚ ድማ ኣማን ከም ዓቢ ሓደጋ ሃገራዊ ድሕነትን ትቖጽሮ። ጆርዳን ኣብ ስግረ ዶባዊ ወጥሪ እናወሰኸ ኣብ ዝኸይዶ ዘሎ እዋን ልኡላውነታ ንምሕላው ንጡፍ ስርሒታት ክትቅጽል ምዃና ምልክት ሂባ ኣላ። ፕሬዚደንት ኣሜሪካ ዶናልድ ትራምፕ ብኢራን ዝተለኣኸሉ ሓድሽ ረቂቕ ስምምዕ ሰላም ይግምግሞ ከም ዘሎ ስዒቡ ብዛዕባ ትሕዝቶ እቲ ረቂቕ ዝተፈላለየ ሓበሬታ ይቕልቀል ኣሎ። ብመሰረት ጸብጻባት ማዕከናት ዜና ኢራን ታስኒም፣ እዚ 14 ነጥብታት ዝሓዘ ውጥን ኣሜሪካ ቅድሚ ሕጂ ዝነበራ ትሽዓተ ነጥብታት ዝሓዘ ውጥን ምላሽ ንምሃብን ዝተዳለወ እዩ። ኣሜሪካ ንክልተ ኣዋርሕ ዝጸንሕ ግዝያዊ ተኹሲ ደው ምባል ክትሓትት እንከላ፣ ኢራን ግን ትኹረታ ነዚ ግዝያዊ ተኹሲ ደው ምባል ኣብ ምንዋሕ ዘይኮነስ እቲ ኲናት ምሉእ ምሉእ ኣብ ምውዳእ ምዃኑ ገሊጻ ኣላ። ስለዚ ኢራን ኩሎም ዘይተፈትሑ ጉዳያት ኣብ ውሽጢ 30 መዓልታት ክፍታሕ ትደሊ። እዚ ረቂቕ ሰላም ካብ ዝኾነ ወጻኢ ወራር፣ ምስሓብ ሓይልታት ኣሜሪካ ካብ ዶባት ኢራን፣ ምፍታሕ ዝተዓጽወ ንብረት ኢራን፣ ምልዓል እገዳታትን ምክፋልን ካሕሳ ኲናት፣ ከምኡውን ኣብ ሊባኖስ ሓዊሱ ኩሎም ተጻብኦታት ደው ምባልን ንመጻብቦ ሆርሙዝ ሓድሽ ስርዓት ምምስራት ዝጠልብ እዩ። ብዛዕባ እዚ ጉዳይ ዝጸብጸበ ኣሜሪካዊ ማዕከናት ዜና ኣክሲዮስ፣ እዚ ረቂቕ ኢራን መጻብቦ ሆርሙዝ ዳግማይ ንምኽፋት፣ እገዳ ባሕሪ ኣሜሪካ ንምልዓልን ኣብ ኢራንን ሊባኖስን ዝካየድ ዘሎ ኲናት ንምቁራጽን ናይ ሓደ ወርሒ ናይ መወዳእታ ግዜ ከም እተቐመጠ ገሊጻ። እዞም ጉዳያት ምስ ተሰማምዑ፣ ካልእ ናይ ሓደ ወርሒ ናይ ድርድር ግዜ ኣብ ኒውክሌራዊ ፕሮግራም ኣብ ስምምዕ ምብጻሕ ክጅመር ምዃኑ እውን ምንጭታት ብምጥቃስ ጸብጺቡ። እስራኤል ኣብ ቀረባ እዋን ካብ ዝተኻየደ ኲናት ኢራን ዝተማህረቶ ትምህርቲ ስዒቡ፣ ክልተ ተወሰኽቲ ስኩድሮን F-35I ን F-15I ን ነፈርቲ ውግእ ክትዕድግ ምዃና ሚኒስተር ምክልኻል እታ ሃገር ኣፍሊጡ። ኣብ ዝሓለፈ ሰሙን መወዳእታ ኮሚተ ሚኒስተር ዕድጊ እስራኤል ድማ ካብ ቦይንግ ንምግዛእ ዝሓንጸጾ ውጥን ሚኒስተር ምክልኻል ኣጽዲቑ። እዚ ድማ ብዓሰርተታት ቢልዮናት ሸመተ ዝግመት ውዕላት ኣጽዲቑ ኣሎ። እቲ ሚኒስተር እተን ጀት ዝምዕብላ ዘሎ ዞባዊ ስግኣታት ንምፍታሕን ስትራቴጂካዊ ልዕልና ኣየር እስራኤል ንምዕቃብን ከም እምነ ኩርናዕ ናይቲ ንነዊሕ እዋን ዝተኻየደ ምዕባለ ሓይሊ ሰራዊት ምክልኻል ሃገረ ኮይነን ከገልግላ እየን ክብል ገሊጹ። ድሕሪ ናይቲ ኮሚተ ምጽዳቕ፣ ዋና ዳይሬክተር ሚኒስተር ምክልኻል ኣሚር ባራም ንተልእኾ እቲ ሚኒስተር ኣብ ኣሜሪካ ኣብ ዝመጽእ እዋን ምስ መንግስቲ ኣሜሪካን ወታደራዊ መዘንኡን ዝተገብረ ስምምዓት ንምዝዛም ንቕድሚት ክስጉም መምርሒ ሂቡ። እዘን ነፈርቲ ኣብ መወዳእታ ንመርከብ ሓይሊ ኣየር እስራኤል F-35I ናብ 100 ከምኡውን ንF-15II ናብ እስራኤል ፍልልይ ናይ ምዕቡል F-15EX ኣብ ዝቕጽሉ ዓመታት ናብ 50 ከተብጽሖ እያ። ኣብዚ እዋን እዚ እስራኤል ብ48 F-35 ጀት ኣለዋ። እዚ ድማ ኣብ መጀመርታ ትእዛዝ 50 ስዒቡ ካልኦት 25 F-35 ኣብ ውሽጢ 2023 ተኣዚዘን ነይረን። ካብ 2028 ጀሚረን ክርከባ ትጽቢት ትግበር። እስራኤል ኣብ 2024 25 F-15 ጀት ኣዚዛ። እተን ቀዳሞት ድማ ካብ 2031 ጀሚረን ክቐርባ ትጽቢት ትግበር። ሚኒስተር ምክልኻል እስራኤል እስራኤል ካትዝ ኣብዚ ቀረባ እዋን ኣብ ኢራን ዝተፈጸመ ኲናት ሓይሊ ኣየር እስራኤል ኣብ ምክልኻል እስራኤል ዘለዎ ወሳኒ ተራን ዳግማይ ዘርኢ እዩ ክብል ገሊጹ። ትምህርቲ ናይቲ ወፍሪ ንዝመጽእ ዓሰርተታት ዓመታት ልዕልና ኣየር ንምርግጋጽን ኣብ ምትእኽኻብ ሓይሊ ንቕድሚት ክጽንበር ይጠልብ ይብል። ኣብ ገማግም ባሕሪ የመን ቀሰንቲ ንሓንቲ መርከብ ነዳዲ ከም ዝጨወዩ ብዙሓት ሰበ ስልጣን ጸጥታ ሶማልያ ሓቢሮም። ሓለዋ ባሕሪ የመን እታ MT ዩሪኬ ብዝብል እትጽዋዕ መርከብ ተጨውያ ናብ ሶማልያ ገጻ ትቐንዕ ከም ዘላ ሓቢሩ ነይሩ። ኣብ ወሽመጥ ዓደን ኣብ ጥቓ ወደብ ቃና ብቀሰንቲ ከም ዝተጨወየት ድማ ምንጭታት ሓቢሮም። እቶም ቀሰንቲ ካብ ወሽመጥ ዓደን ካብ እትርከብ ከተማ ቃንዳላ ከም ዝተበገሱ ድማ ሰለስተ ሰበ ስልጣን ጸጥታ ሓውሲ ርእሰ ከተማ ፑንትላንድ ሓቢሮም። ኣብዚ እዋን እዚ ኣብ ወሽመጥ ዓደን ኣብ መንጎ የመንን ሶማልያን እትጓዓዝ ኣላ። ኣብ ዝቕጽሉ ሰዓታት ድማ ኣብ ማያት ሶማልያ መልሕቓ ክትድርቢ ትጽቢት ትግበር። እዚ ከምዚ ኢሉ እንከሎ፣ ስርሒት መጓዓዝያ ባሕሪ ዓባይ ብሪጣንያ ብዓርቢ ኣብ ዘውጽኦ ጸብጻብ፣ ዕጡቓት ኣብ ጥቓ ኣልሙካላ የመን ናብ ዝርከብ መራኽብ ጽዕነት ይጽግዑ ከም ዘለዉ ሓቢሩ ነይሩ። እቶም ዕጡቓት ኣብ ከተማ ካሉላ ካብ ዝርከብ ርሑቕ ገማግም ባሕሪ ከም ተበገሱ ሰለስተ ዝተፈላለዩ ሓለፍቲ ጸጥታ ገሊጾም። ከተማ ካሉላ ካብቲ ኤምቲ ዩክሬ ዝጨወዩ ቀሰንቲ ዝተበገሱ 209 ኪሎ ሜተር ርሒቓ ትርከብ። እቶም ክልተ ዝተፈላለዩ ጭውያታት ሽፍትነት ኣብ መላእ ሰፊሕ ገማግም ባሕሪ ሶማልያ የስፋሕፍሑ ከም ዘሎ ዘመልክት እዮም። ሶማልያ ካብ ሃገራት ኣፍሪቃ እቲ ዝነውሐ ገማግም ባሕሪ ዘለዋ ሃገር ኮይና፣ ብጠቕላላ እቲ ሶማልያ እትውንኖ ገማግም ባሕሪ 3333 ኪሎ ሜተር ዝዝርጋሕ እዩ። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።